ኢየሱስ ክርስቶስ ጎይታ እዩ። ጎይታ ባርኽኩም። እዞም መንእሰያትና ደስ ዘብሉ፣ ኣምላኽ ዝተመስገነ ይኹን። ጎይታ ኣብ ማእኸልና ኣሎ። ኣሜን ዶኒ። መን ኣብ ማእኸልና ኣሎ? እሺ፣ ተወዲኡ እኮ። ጎይታ ኣብ ማእኸልና ተልዩ እግዚኣብሔር ይባረኽ። ካብኡ ዝዓቢ ነገር የለን። ክንጸሊ እንዲና። እዚ ቃል እዚ ምሳይ በልዎ ኢኹም። ብልብኹም ኣሚንኩም ማለት እዩ። ጎይታይን ኣምላኸይን ተኣምራትካን ንዓይ ዝሓሰብካዮ ሓሳባትካን ብዙሕ እዩ። ንኣኻ ዝመስል ኮቶ የልቦን። ክነግረሉን ክዛረበሉን እንተደለኹ ምቑጻሩ ዘይከኣል ብዙሕ እዩ። እስኪ ነዚ ጎይታ ዝባርኹ፣ ሃሌሉያ። ተመስገን በሉ፣ ሃሌሉያ። ንዓይ ዘለካ፣ ንኻልእ ኣይኮነን፣ ንዓይ ዘለካ ሓሳብ፣ ንዓይ ዘለካ ተኣምራት ብዙሕ እዩ በልዎ። ሎም መዓልቲ ኸኣ እግዚኣብሔር ክዛረበና ብቓሉ ገይሩ፣ ብቓሉ ኣቢሉ ክድህስሰና፣ ብቓሉ ኣቢሉ ክፍውሰና እግዚኣብሔር ኣዝዩ ብዙሕ፣ ኣዝዩ ብዙሕ ዝኾነ ነገር ዝገበረልና። እስኪ ብቓላት ከናፍርኩም ነዚ ኣምላኽ እዚ ኣመስግንዎ። ኣመስግነካ ኣለኹ ጎይታ። ሃሌሉያ፣ ተመስገን። ንባርኸካ ኣለና እግዚኣብሔር ኣምላኽና። የስ። እዚ ቃል እዚ እዞም ደቅና እንዳዘመሩ ከለኹ ኣብ ልበይ ስለ ዝመጽ ኣንቢበልኩም። ናይ ሎም መዓልቲ መልእኽትና ዕብራውያን 10 ካብ 19 ክሳብ 20 እዩ። ንዕኡ ኣንቢበ ክንጽሊ ኢና። እግዚኣብሔር ይመስገን። ከምዚ ይብል እቲ ቃል ኣምላኽ። ስለዚ ኣሕዋተየ፣ በቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ እታ እምንቶ ተስፋና ብዘይምንቕናቕ ነጽንዓያ። እዚ ቃል እዚ ጎይታ ክምህረና ክንጽሊ ኢና። ሃሌሉያ። እግዚኣብሔር ኣምላኸይ፣ ቃልካ ሓገዝ ዘየድልዮ ፈጣሪ እዩ። ካብ ክልተ ዝኣፉ ሰይፊ ድማ ይበልሕ። ኣብ ውሽጢ መንፈስ ይኣቱ፣ ኣብ ምሕላል ሓሳብ ይፈርድ፣ ኣብ ስጋን ኣብ መንፈስን ኣብ ነፍስን ኣትዩ ድማ የስልጥ። ቃልካ ሓይሊ ቃልካን ስልጣን ቃልካን ኣብ ማእኸልና ክግለጽ፣ ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም ስለ ዝብልሲ፣ ቃልካ ኣብ ማእኸልና ክመጽእ እሞ ክፍውሰና፣ ከበርትዓና፣ ከሐይለና፣ ከናግፈና ብስም ኢየሱስ ንጽሊ ኣለና። ኣነ እውን ጎይታ ካባኻ ተቐበልክዎ ምምሕልላፍ ክኽእል ከም ሻምብቆ ክትጥቀመለይ፣ ህዝብኻ እውን ክሰምዓካ ክኽእል ኣእዛኑ ክትከፍት። ኣብ መንጎ እዚ እግዚኣብሔር ኣምላኸይ ንሕና ጠፊእናስ ንስኻ ጥራይ ክትረአ ንጽሊ ኣለና። እዚ ትገብር ኣምላኽ ኢኻ፣ ብኢየሱስ ስም ኣሜን። ክብሪ ንኢየሱስ ይኹን። ትማሊ ምሸት ብዛዕባ ምሕዳስ ተማሂርና፣ ኣምላኽ ዝተመስገነ ይኹን። ኣምላኽ ናይ ምሕዳስ ኣምላኽ ኢልና። ትማሊ ዘይነበርኩም ሰባት ኣብቲ ቪድዮ ከድኩም ክትርእይዎ ትኽእሉ ኢኹም። እግዚኣብሔር ይመስገን። ሎም መዓልቲ ብሞትን ትንሳኤን የሱስ ክርስቶስ በቲ በጃ ምሕላፉ ዝገበረልና ነገራት ኣብዘን ክፍሊ እዚኣተን ሸሞንተ ኣገደስቲ ነጥብታት ኣቐሚጡ ኣሎ እቲ ሃዋርያ ማለት እዩ። ነዘን ሸሞንተ ነገራት ንዕን ቅርብ ኢልና ክንሪኤን ክንፍትን ኢና። ምኽንያቱ እቲ ዘለናዮ ሲዝን ክርስቶስ ዝገበረልና ነገር እንሓስበሉ፣ ብዛዕባኡ ድማ ንኣምላኽ እነኽብረሉ ግዜ እዩ። እዚ ግዜታት እዚ ናይ ትንሳኤ ግዜ እዩ። እዚ በቲ በጃነቱ ንዓይ ንዓኻትኩምን ዝገበሮ ነገር፣ እተን ኣርባዕተ ነገር ንዓይ ንዓኻትኩምን ዝተገብረልና ነገራት እየን ዝጠቕሳ። እቲ እተን ኣርባዕተ ነገር ድማ ካብቲ ዝተገብረልና ዝተላዕለ ኣምላኽ ክንገብረን ንዓና ዝደልየና ከዓ ኣለዋ ማለት እዩ። ንዕን ኢና ክንሪኤን ማለት እዩ። ከም ዝበልኩኹም ጸሓፊ ናይ ዕብራውያን ንዕብራውያን ብናይ መጎተ ዓይነት እዩ ጽሒፍዎ ነቲ ጽሑፉ። ኣብ ከቢድ ግዜ ስለ ዝነበሩ እቲ ድሕሪ ባይታ ቁሩብ ክንሪኦ ጽቡቕ እዩ። እቶም ቀዳሞት መራሕቲ ናይታ ማሕበር ዝነበሩ ብሞት ሓሊፎም እዮም። ተሰዊኦም ዘይኮኑ ዕድሚኦም ኣኺሎም ሓሊፎም። ኣብ ቅድሚኦም ድማ መንግስቲ ነይሩ ብሓይሊ ቤተ ክርስቲያን ዘሳድደሉ እዋናት ነይሩ ማለት እዩ። እታ ቤተ ክርስቲያን ሌጋል ኣይነበረትን፣ ብፍላይ እቲ ክርስትና ኣብቲ ሽዑ እዋን። እና እቶም ኣመንቲ ጀሚሮምሲ ግን ካብቲ ዝነበረ መከራን ካብቲ ሽግርን ዝተላዕለ ከቢድ ፍርሂ ስለ ዝነበሮም ናብቲ ኣይሁድነት ዝተመልሱ ሰባት ነይሮም። ናብቲ ኣይሁድነት ክምለሱ ከለዉ ድማ ኣብቲ እታ ቤተ መቕደስ ናይ ኣይሁድ ስለ ዘይፈረሰት ዝነበረት ኣብቲ ሽዑ እዋን ሮማ ኣይወረርዋን ነይሮም። ናብኣ ኸይዶም ተኣኪቦም ከለዉ እቶም ኣይሁድ እንታይ ይብሉ? በቃ ተጋጊኤ ነይረ፣ የሱስ መሲሕ ኣይኮነን፣ ደሙ ኣፍሲሱ እንታይ ኣይገበረናን ኣየድሓነንን ኢሎም ተኣሚኖም ናብቲ ናይ ኣይሁድ ኮሚኒቲ ይጽንበሩ ነይሮም። እና ነዚ ነገራት እዚ ኣብ ርእሱ ሒዙ የሱስ ክርስቶስ ዝበለጸ ምስ ማንም ነገር ከነወዳድሮ ዘይንኽእል ካብ ኩሎም ናይ ብሉይ ኪዳን ነቢያት፣ ናይ ብሉይ ኪዳን ኣገልገልቲ፣ ናይ ብሉይ ኪዳን ሃዋርያት፣ ሞሰስ ካብቲ ዝዓበየ ልኡኽ ናይ ኣምላኽ፣ ካብ መላእኽቲ፣ ካብ ኩሎም ዝበለጸ ከም ዝኾነ። ኣሜን ዶኒ? የሱስ ካብ ኩሉ እንታይ ዝገበረ እዩ? ዝበለጸ። እቲ ዝገበረልና ነገር ንዓይ ንዓኻትኩምን ከዓ እቲ ዝበለጸን ዝሓሸን ነገር ከም ዝኾነ እንዳመጎተ ይዛረብ። ኣምላኽ ዝተመስገነ ይኹን። እቲ ዕላምኡ እንታይ እዩ ነይሩ? ብፍላይ ሰለስተ ኣገደስቲ ነገራት ተዛሪብዎም ኣሎ። ተስፋኹም ኣጽኒዕኩም ሓዙ። ኣሜን ዶኒ? ነቲ ተኣሚንኩሞ ዘለኹም ጎይታ እንታይ ግበርዎ ኢኹም? ሓዝዎ ኢኹም፣ ኣይትነቓነቑ ኢኹም። ብዘይ ምንቕናቕ እታ ዝተኣመንኩማ እምነት ሓዝዋ ኢኹም። ደው ኢልኩም በቃ ናብትን ናብትን ከይበልኩም ነቲ ዘጀመረኩም ጎይታ፣ ነቲ ጀማሪያን ደምዳሚናን ዝኾነ ክርስቶስ እናጠመትኩም ብኡ ተመላለሱ ይብሎም ነይሩ። ኣምላኽ ዝተመስገነ ይኹን። እዚ ኣብዚ ምዕራፍ እዚ ክርስቶስ የሱስ ማለት በቲ ስግኡ እቲ ናይ ምብጃው ስራሕ ሰሪሑ ማለት እዩ። ብፍላይ ከም ክርስትያናት ንክርስቶስ የሱስ ብሰለስተ ሸነኻቱ ከነጽንዖ ወይ ድማ ኣርባዕተ ሸነኻቱ ከነጽንዖ ይግብኣና። ክርስቶስ ቅድሚ ስጋ ምልባሱ ኣብ ብሉይ ኪዳን ብኸመይ ይግለጽ ነይሩ? ብኸመይ ኣብዛ ምድሪ እዚኣ ይመላለስ ነይሩ? ክርስቶስ የሱስ ስጋ ለቢሱ ክሳብ እቲ መስዋእትነት ዝስዋኣሉ ግዜ ከመይ ነይሩ ክርስቶስ የሱስ? ኣብ ክልተ እንዲ ትኽፈል እቲ ቤተ እምነት፣ እቲ ክልአ ባህሪ ዝበሃል ኣሎ፣ እንደገና ከዓኒ እቲ ተዋህዶ ዝበሃል ነገር ኣሎ ማለት እዩ። ሕጂ ንሕናቶም ወንጌላውያን ክርስቶስ የሱስ ነቲ ኣምላኽነቱ ከይገደፈ፣ ሰብነቱ ከይገደፈ፣ ፍጹም ኣምላኽ፣ ፍጹም ሰብ፣ ክልተ ባህሪ ኣብ ሓደ ኢልና ኢና ንኣምን ማለት እዩ። በዚ ነገር እዚ ክርስቶስ የሱስ መስዋእቲ ሰዊኡ ማለት እዩ። ካልእ ብዙሕ ናይ ስሕተት ትምህርትታት ኣሎ፣ ምናልባት ምፍላጡ እውን ኣየድልየናን እዩ። ነቲ ቁም ነገር ተፈሊጥናዮ ይኣኽለና። ሞት በጃነት ፈጺሙ ማለት እዩ። ኣብዛ ምድሪ እዚኣ ክኽፈል ዘለዎ ዋጋ ከፊሉ ድማ ድሕሪ ሞት ዘለዎ ኣገልግሎት ድማ እዚ ሕጂ ተቐሚጥዎ ዘሎ ኣብ የማን ኣምላኽ ኮይኑ ድማ ንዓይ ንዓኻትኩምን ዝገብሮ ዘሎ ነገራት ድማ ንዑ ኸዓ ምፍላጡን ምድህሳሱን የድልየና። ካብኡ ኸዓ እታ መንግስቲ ነቦብኡ ምስ ኣረከባ ብድሕሪኡ ዘሎ ዘለኣለምነት ድማ እቲ ክርስቶሎጂ ከመይ ክኸውን እዩ ኢልና ነዚ ኣብ ኣርባዕቲኡ ርኢና ክንድህስሶ ኣለና። ኣብዚ ገለገለ ክንትንክፍ ኢና፣ ኣምላኽ ዝተመስገነ ይኹን። ግን ሓደ ሎም መዓልቲ ዝልብና ሒዝናዮ ክንከይድ ዘለና ክርስቶስ ኢየሱስ ዝኸፈለልና ዝሃበና ነገራት ኣሎ። ኣሜን ዶኒ? ብሞት በጃነቱ ንዓይ ንዓኻትኩምን ዝገበሮ ነገር ኣሎ። መሰረታዊ ነገር ድማ እዩ። ንህይወትና ንምልዋጥ ምስ ኣምላኽ ዘለና ሕብረታት ንኣምላኽ ከነገልግሎ ኣብዛ ምድሪ እዚኣ ንኽንነብር ቨሪ በቃ ክሩሻል ዝኾነ ነገራት ኣብዛ ኣቐሚጡ ኣሎ። እታ ቀዳመይቲ፣ ስለዛ ኣሕዋተየ በቲ መጋረጃ ማለት ብስግኡ እንታይ ዝገበረና? ዝቐደሰና። እቲ ቀዳማይ ሕጂ እቲ ትምህርቲ ቅድስና ማለት እዩ። ክርስቶስ ኢየሱስ ብሞቱን ብትንሳኤንሲ በታ ስግኡ ብመስዋዕትነቱ ሲ ንዓይን ንዓኻትኩምን እንታይ ዝገበረና? ዝቐደሰና። ኣነን ንስኻትኩምን ብሰለስተ መገዲ ርኹሳት ኢና። ብሰለስተ መገዲ ሓጢኣተኛታት ኢና። ቀዳማይ ካብ ኣዳም ስለ ዝመጸና፣ ኣዳማውያን ስለ ዝኾንና፣ ኣብ ሕቖ ኣዳም ከለና ሓጢኣት ስለ ዝሓለፈና፣ ምስ ኣምላኽ ስለ ዝተባኣስና። ካልኣይ በቶም ልምምዳትናን ምርጫታትናን ማለት እዩ። ካብቲ ንውለድ ክሳብ ኣብዚ ሕጂ በጺሕናዮ ዘለና ብዝመረጽናዮም ምርጫታትን ብዝገበርናዮም ግብርታትን ኩላትና ጊልቲ ኢና፣ ሓጢኣተኛታት ኢና። ሳልሳይ ድማ ብድንቁርናና፣ ብዘይምፍላጥና፣ ነቲ ሓቂ ሰኣን ዘይምፍላጥና፣ ኣብ ጸልማት ስለ ዝነበርና፣ በዚ ሰለስተ መገዲ ደቂ ሰባት ርኹሳት፣ ሓጢኣተኛታት፣ ዓመፀኛታት ኢና ኔርና። ወዲ ኣምላኽ መጺኡ ብመስዋእቱ ግና ቀዲስና ይብል ኣሎ። ኣሜን ዶኒ? ነቲ ኣብ ውሽጥና ዝነበረ ሓጢኣተኛ መንነት፣ ነቲ ኣብ ውሽጥና ዝነበረ ናብ ሓጢኣት ዝጠፍኣና ባህሪ፣ ናይቲ ውዱቕ ኣዳም ባህሪ፣ ኢየሱስ ክርስቶስ ሓጢኣት ብምዃኑ፣ ነቲ መርገም ብምሽካሙ፣ መቕጻዕቲ ብምቕጽዑሲ፣ ንዓይን ንዓኻትኩምን ብሓንቲ መስዋእቲ ይብል። ኣብቲ ምዕራፍ እቲ እንድሕር ርኢናዮ፣ ኣብ 10:10 ከምዚ ኢሉ ኣሎ። በዚ ፍቓድ እዚ ኢሉ፣ በቲ ሓንሳብ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ እንታይ ኮይንና ኣለና? ተቐዲስና ኣለና። ተቐዲስና ኣለና። ኣለኹም ዶ ምሳይ? እንታይ ዝብል ዘሎ? ተቐዲስና ኣለና። እዚ እቲ ቅጽበታዊ ቅድስና ዝበሃል፣ ክርስቶስ የሱስ በቲ ዝሰርሖ ናይ መስዋእትነት ስራሕ፣ በቲ ዝሰርሖ ናይ መስቀል ስራሕ፣ በቲ ዝፈጸሞ ዘበለ ነገር ሲ፣ ኣነን ንስኻትኩምን ሲ ካብቲ ዝነበረና ዘበለ ኩሉ ተቐዲስና ኣለና። ኣምላኽ ከኣ ብዝተቐደሰ ኣቕሓ እዩ እንታይ ዝገብር? ዝሰርሕ። ሕጂ እታ ጥቕሲ 10 ቅርብ ኢልና ተሪእናያ ጽቡቕ እዩ። ክርስቶስ የሱስ ኣብ መስቀል ክስቀል ከሎ፣ ሞቱ በጃነት ሞይቱ መስዋዕትነት ክስዋእ ከሎ፣ ንዓይን ንዓኻትኩምን ጎደሎ ዘይብሉ ቅድስና ከውህበና ዝኽእል፣ ቅዱስ መንነት ከውህበና ዝኽእል፣ ኣብ ኣምላኽ ደው ከብለና ዝኽእል፣ ገጽ ኣምላኽ ከርእየና ዝኽእል ቅድስና ክንረኽበሉ ንኽእል ብቑዕ መስዋእቲ እዩ ፈጺሙ። ኣምላኽ ዝተመስገነ ይኹን። ልክዕ ምስ ኣመናዮ ድማ ስሙ ምስ ጸዋዕና፣ ትማል ሓደ ነገር ነጊረኩም ነይረ። እቲ ብፍላይ ኣብ ሓድሽ ኪዳን መንፈስ ቅዱስ ኣብ ውሽጥና ረቲዕና ዘይምስክረልና እንድሕር ሃልዩ፣ ኮሽን ማርክ ክንገብረሉ ኣለና ህይወትና። ምኽንያቱ እቲ ትምህርቲ ሓድሽ ኪዳን ሲ መንፈስ ቅዱስ ምስ መንፈስና ኮይኑ እንታይ ይገብረልና እዩ? ኣብቲ ውሽጥኻ እንታይ ክህሉ ክኽእል ኣለዎ? ምስክር ክህሉ ኣለዎ። እንታይ ኢሉ እዩ ዝምስክር? ሓጢኣትካ ተሓዲግልካ እዩ፣ ኣበሳኻ ተደምሲስልካ እዩ፣ ንስኻ ውሉድ ኣምላኽ ኢኻ፣ ንስኻ ቅዱስ ኢኻ ዝብል ምስክር ሲ ኣብ ውሽጥና ክህልወና ኣለዎ። ክብሪ ንጎይታ ይኹን። እቲ ምስክር እቲ ተደይብልና፣ it's not too late። ኣለኹም ዶ ምሳይ? ብዙሕ ግዜ ቤት ኣምላኽ እውን ክንህሉ ንኽእል ኢና ብዘይቲ ምስክር እቲ። ኣለኹም ዶ ምሳይ? ግን እቲ ምስክር እቲ ኣብ ውሽጥና ተሊና፣ ነቲ ንነብሮ ህይወት ብምሉኡ መሰረት ስለ ዝኾነ፣ ኣብ ሓድሽ ኪዳን ዘለና ኣመንቲ ናይ ቅድስና ህይወት ንነብር ክንቅደስ ምእንቲ ኣይኮነን። ኣለኹም ዶ ምሳይ? እቲ ንነብሮ ናብራ ንኽቕድሰና ምእንቲ ኣይኮነን። ግናኸ ካብ ሓጢኣት ስለ ዝነጻህና፣ ቅዱስ መንነት ስለ ዝተዋሃበና፣ ሞትን ትንሳኤን ናይ ኢየሱስ ክርስቶስ ዘምጻልና ቅዱስ መንነት ስለ ዘሎ፣ ኣምላኽ ከኣ ነቲ ዝሃበና ክንነብር ኤክስፔክት ስለ ዝገብረና፣ ናብቲ ዝምዕብል ቅድስና ገጽና ንኣቱ ማለት እዩ። ክብሪ ንጎይታ ይኹን። ቅድስና እናለበስና፣ ፍልይ ዝበለ ህይወት እንዳነበርና ንኸይድ ማለት እዩ። ዋላ ሓንቲ ነገር ተንኪፈልኩም ነይረ። ኣምላኽ ዝደልዮ ሲ ኪኖቱ በረኸቱ፣ ኪኖቱ ዝገበረልና ነገር ስኒ ቅዱሳን ክንከውን እዩ ዝደልየና። እቲ ኦልቲሜት ጎል እግዚኣብሔር እንታይ ክገብረና እዩ? ክቕድስ። ምኽንያቱ እግዚኣብሔር ኣምላኽካ ቅዱስ እዩ እሞ ንስኻ ከዓ እንታይ ኩን? እሱ እዩ እቲ ኦልቲሜት ጎል። ስለዚ እቲ ናይ ሓድሽ ኪዳን ምህሮ እንታይ ኢና ንብል ዘለና? ዓመፀኛታት ኢና ነርና፣ ሓጢኣተኛታት ኢና ነርና። ቃል ኣምላኽ ምስ መፀ ኣብ ልብና፣ መንፈስ ቅዱስ እቲ ናይ ረታዒ ስርሑ ምስ ሰርሐ ኣብ ውሽጥና፣ እዚ ኣነን ንስኻትኩምን በቲ ሓንሳብ ንሓዋሩ እተሰውአ መስዋእቲ ኢየሱስ ክርስቶስ ሲ ተቐዲስና ኣለና። ተወዲኡ፣ ፔሪድ። ኣሜን ዶኒ? እዚ ካብዚ ቅድስና እዚ ዝተለዓለ ድማ ቅዱሳን ክንከውን ከዓ እንታይ ኮይና ኣለና? ተፀዊዕና ኣለና። ኣይገርመኩም? መፅሓፍ ኣስቴር ዝገርም መፅሓፍ እዩ። ሽም እግዚኣብሔር ኣይተፃሕፈን ኣብቲ መፅሓፍ እቲ። ናይ ኣምላኽ ሽም ኣይትረኽቦን ኢኻ ኣብቲ መፅሓፍ እቲ። ኢድ ኣምላኽን ስራሕ ኣምላኽን ቅድስና ኣምላኽን ግን ኣብቲ መፅሓፍ እንታይ ኮይኑ ኣሎ? ኩልሕ ኢኻ ትሪኦ። ኣብቲ ህዝቢ ኣምላኽ፣ ኣብቲ ህይወት ናይቶም ሰባት ከምዚ ዝተሓብአት ኣብ ጓንቲ ዝኣተወት ኮይናስ ኣምላኽ ሲ እቲ ስርሑ ክሰርሕ ከሎ ትሪኦ። ኣምላኽ ዝተመስገነ ይኹን። ኣብ ዘመን እዚ ድማ እግዚኣብሔር ኣምላኽ ንዓይ ንዓኻትኩምን ሲ በዚ ግዜ እዚ ዝገበሮ ስራሕ ብሞቱን ብትንሳኤኡን ሲ ኣነን ንስኻትኩምን ካብቲ ዝነበረና ህይወት ነፂህና ተቐዲስና። እግዚኣብሔር ይመስገን። ቀዳማይ ቆሮንጦስ 6:9 ጥቕሲ ንኺድ እሞ ከምዚ ኢሉ፣ ክገርመኩም ኣምላኽ ጻድቕ እንድዩ፣ ብጽድቂ ድማ እዩ ዝፈርድ። ከምዚ ኢሉ፣ ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብረ ሶዶም ዝገብሩ ወይ ሰረቕቲ ወይ ሱሳዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ እንታይ ክኸውነን? ኣይክወርስዋን እዮም። ሕጂ ራእዩ። ሳምሃው ግን በዘን ኣብዚ ዝተዘርዚረን ዘለዋ ጊልቲ ዲና ንሕና? ተጻሪፍካ ኣይትፈልጥን ኢኻ? ሓሲኻ ኣይትፈልጥን ኢኻ? We are guilty። ኣለኹም ዶ ምሳይ? በዛ ጽሕፍቲ እዚኣሲ ንሕናስ ኩላትና እንታይ ኢና? ጊልቲ ኢና። መንግስቲ ኣምላኽ እንታይ ንገብርን ኢና? ክንወርስ ኣይንኽእል ኢና። ከምዚ ዓይነት ሰብ ንመንግስቲ ኣምላኽ እንታይ ኣይገብራን እዩ? ኣይወርሳን እዩ። እዚ ክትፈልጡ ይደሊ ኣለኹ ኢሉ። ገሊኣቶም ግብረ ሰዶም እዮም፣ ገሊኣቶም ግን ሓሰውቲ እዮም። ገሊኣቶም ሰረቕቲ እዮም፣ ገሊኣቶም ዘረፍቲ እዮም። ገሊኣቶም ተጻረፍቲ እዮም፣ ገሊኣቶም ሕንቁቓት እዮም። ገሊኣቶም ከምዚ እዮም፣ ገሊኣቶም ከምዚ እዮም። እዚኦም ከምዚ ዝገብሩ ንቤተ ክርስቲያን ይጽሕፎ ዘሎ ጽሑፍ እዚ። ኣለኹም ዶ ምሳይ? ሕጂ እንታይ ኢልዎ መሲልኩም? ገሌኻትኩም ከኣ ከማታቶም ኔርኩም። ሕጂ ገሌኻትኩም ኣይኮንኩን ዝብል ኣነ፣ ኩልኻትኩም፣ ኩላትና። ኣለኹም ዶ ምሳይ? ኩላትና ከማታቶም ኔርና ኢና። ምናልባት ግብረ ሰዶም ኣይገበርካን ክትከውን ትኽእል ኢኻ፣ ግን ሓሳዊ ኔርካ ክትከውን ትኽእል ኢኻ። ሕጂ ከማታቶም ኔርና ኢና። እቲ ሕሉፍ ታሪኽና፣ ልምምዳትና፣ ህይወትና፣ ምርጫታትና ሲ ካብዚኣቶም ዝሓለፈ ኣይነበርናን። ሽዑ እንታይ ኢሉ መሲልኩም? ግናኸ ኢሉ፣ ብስም ጎይታና ኢየሱስ ክርስቶስ ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም ይብለናል። ኧረ ኣሜን እባኒ። ዘይተሓጽበ፣ ዘይተቐደሰ፣ ዘይጸደቐ ሲ መንግስቲ ኣምላኽ እንታይ ክገብር ኣይክእልን እዩ? ክወርስ ኣይክእልን እዩ። ሞት በጃነት ናይ ኢየሱስ ክርስቶስ ድማ ንዓይ ንዓኻትኩምን ብስም ኢየሱስን ብመንፈስ ኣምላኽን በቲ ዝፈሰሰ መስዋዕትነት ናይ ጎይታና ኢየሱስ ክርስቶስ ካብቲ ዝነበረና ሕንቁቕ ባህሪና፣ ካብቲ ዝነበረና ኣዳማዊ ሓጢኣትና፣ ካብቲ ዝነበረና ዓመፀኛ ህይወትናስ ተሓፂብና። ህዝቅኤል ነዚ እዩ ርእዩ። መንፈሰይ ከፍስሰሎም እየ ኢሉ። ጽሩይ ማይ ድማ እንታይ ክገብረሎም እየ? ክነጽገሎም እየ። ብድሕሪኡ እንታይ ክኾኑ እዮም? ክነጹ እዮም፣ ክሕጸቡ እዮም፣ ክጸሩ እዮም። እቲ ናይ እምኒ ልቢ ካባታቶም እንታይ ክገብር እየ? ከውፅእ እየ። ናይ ስጋ ልቢ ድማ እንታይ ክገብሮም እየ? ክህቦም እየ። እሱ ጥራይ ኣይኮነን። እዞም ሰባት እዚኣቶም ተሓፂቦምን ተቐዲሶምን ተነፂኦምን ምሕረት ጥራይ ተገይሩሎም ኣይኮነን። ካብቲ ዝተዋህቦም ቅዱስ መንነትን ካብቲ ዝተነጸገሎም መንፈስን ህያው ኣምላኽን ዝተላዕለ ከዓ ብመገድታተይ ብሕጋጋተይ ከም ዝኣትውን ከም ዝወፅን ክገብር እየ። ናይ ለውጢ መሰረት እየ ዝነግረኩም ዘለኹ። ኣለኹም ዶ ምሳይ? ሃይማኖተኛታት እንዲና ንሕና፣ ካብ ሃይማኖት ኢና መፂና። ኩሉ ካብ ስራሕ ኢና ንደልዮ። ኣለኹም ዶ ምሳይ? ካብቲ ኣክቲቪቲ ኢና ንደልዮ። መሰረቱ ግን ናተይን ናታትኩምን ናይ ምቕዳስና መሰረት፣ ንጹህ ህይወት ናይ ምንባርና መሰረት፣ ብጽድቅን ብቅድስናን ናይ ምንባርና መሰረት ሲ ክርስቶስ ኢየሱስ ኣብ መስቀል ዝፈጸሞ ስራሕ እዩ ይብል ኣለኹ። ኣሜን ዶ ክሰምዕ? ስለዚ በቲ ሓንሳብ ንሓዋሩ እተሰውአ መስዋዕቲ ኢየሱስ ክርስቶስ ሲ እንታይ ኮንኩም ኣለኹም? ተቐዲስኩም ኣለኹም። ኣብዚ ውሽጢ መንፈስካ መንፈስ ቅዱስ ምስ መንፈስካ ኮይኑ ንስኻ ካብ ዝነበረካ ርኽሰት፣ ካብ ዝነበረካ ዓመፃ፣ ካብ ዝነበረካ ሓጢኣት፣ ካብ ዝነበረካ ኣካይዳ ነፂህካ ኢኻ ዝብል ምስክር ኣብቲ ውሽጥኻ ክህሉ ኣለዎ። ስብሓት ንወዲ ኣምላኽ ይኹን። ኢየሱስ ጎይታ እዩ። Very important. እቲ ህይወትና ቅድስና ኣምላኽ እንዳለበሰ ክኸይድ፣ ኣተሓሳስባና ፍሉይ እናኾነ ክኸይድ፣ ኣነባብራና ፍሉይ እንዳኾነ ክኸይድ፣ ኣብ ውሽጢ ዝተበተነ ህዝቢ፣ ዝዓለወ ህዝቢ፣ ዝተበተነ ህዝቢ፣ ኮራፕትድ ዝኾነ ህዝቢ ሲ ፍልይ ዝበለ ኣነባብራ ክንነብር እንድሕር ኮይኑ ሲ እቲ ብደገ ንገብሮ ነገር ኣይኮነን መሰረቱ፣ ክርስቶስ ዝሰርሖ ስራሕ እዩ መሰረቱ። ኣሜን ዶ ክሰምዑ? ነዚ ቅድስና እዚ ኣብ ውሽጥና ከም ዝኣተወ፣ ኣምላኽ ካብቲ ዝነበረና ነገር ከም ዘምጽሃና፣ ካብኡ ከም ዝሓጸበና፣ ካብኡ ከም ዘጽርየና፣ በቲ መስዋዕትነት ናይ ክርስቶስ ምንም ነገር ከይገበርና ከለና ነቲ ዝገበሮ ነገር ብምእማንናን ብምቕባልናን ሲ እዚ ህያብ እዚ ተቐቢልና ኣለና እዩ ዝብለና ዘሎ። ካልኣይቲ ሓድሽን ህያውን መገዲ፣ ሓድሽን ህያውን መገዲ ከፊትልና። ኣሜን ዶኒ? ሓድሽን ህያውን መገዲ ከፊትልና። እዛ መገዲ እዚኣ መገዲ ህይወት እያ። እዛ መገዲ እዚኣ መገዲ በረኸት እያ። እዛ መገዲ እዚኣ መንገዲ ጽድቂ እያ። እዛ መገዲ እዚኣ መንገዲ ፈውሲ እያ። እዛ መገዲ እዚኣ መንገዲ ሓርነት እያ። እንታይ መሲልኩም? ክርስቶስን ክርስቶስን ጥራይ ማእኸል ዝገበረት መገዲ እያ። ኣለኹም ዶ ምሳይ? ክርስቶስ ዘማእኸለት መገዲ፣ ካልእ ኩሉ ዝጠፍዓላ መገዲ። ብጀካ እዛ መገዲ እዚኣ ካብ እግዚኣብሔር ንደልዮ ዘበለ ነገራት፣ ምድሓን ድዩ ተኾይኑ፣ ጽድቂ ድዩ ተኾይኑ፣ ህይወት ድዩ ተኾይኑ፣ ሰላም ድዩ ተኾይኑ፣ ኣነ ጥራይ እየ መገዲ ኢሉ። ኣሜን ዶኒ? እግዚኣብሔር ይደግፈና። ካብተን ሓሙሽተ ዓንድታት ናይ ወንጌላውያን ካብቲ ፍልይ ዘብላና ሓንቲ የሱስ ጥራይ ትብል እያ። ኣለኹም ዶ ምሳይ? ዓንዲ ናይ እምነትና፣ ናይ መሰረት ናይ ህይወትና ማለት እዩ። የሱስ ጥራይ፣ የሱስ ጥራይ እስከ በሉ። ካልእ ዘየድልዮ። ስለዚ ብየሱስ ክርስቶስ ኣቢልካ ትኣትዋ ናይ ህይወት መገዲ፣ ብየሱስ ኣቢልካ ጥራይ ትኣትዋ ናይ ሰላም መገዲ፣ ብየሱስ ኣቢልካ ጥራይ ትኣትዋ ናይ ጽድቂ መገዲ፣ ብየሱስ ጥራይ ኣቢልካ ትኣትዋ ናይ ፈውሲ መገዲ። ኧረ ኣሜን እባኒ። ካልእ ምድላይ ኣየድልየካን። ሶሎ ጂሰስ። ሓዳሽ መገዲ። ምስ ኣልግብ ኣቢልና ንሪኣ ናብ መቕደስ ኣምላኽ ንምእታው ትብዓት ሂብና። ኣሜን ዶኒ? ኦ፣ ኖ፣ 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 this is huge. This is huge. መዘወር ናይ ህይወትና ክልውጥ እዩ። ኣሜን ዶኒ? ፋንዳሜንታል ዝኾነ ናይ ክርስትና ትምህርቲ ኣሕዋተይ፣ ኮለል ካብ ምባል ክዕርፈካ እዩ። ማለት ካብ ክሳራ እውን ክትድሕን ኢኻ። ኣብ ብሉይ ኪዳን ትፈልጡ ኣለኹም፣ ሓደ ካህን ኣብ ዓመት፣ እቲ ሊቀ ካህን ሓደ ግዜ፣ ሓደ ግዜ ኣብ ዓመት እዩ ናብታ መቕደስ እንታይ ዝገብር ነይሩ? እሳ ኸማን ወይ ንሞት ወይ ንሄት እያ። ክኣቱ ከሎ ኣምላኽ ዝቕበሎ ዓይነት ኣተኣታትዋ እንድሕር ኣትዩ ብህይወት እንታይ ይገብር ማለት እዩ? ይወፅእ። ገለ ኣበርን ነቐፋን እንድሕር ተረኺብዎ፣ ምኽንያቱ እዚ መፅሓፍ እዚ ረኣይዎ ኢኹም ኣሕዋተይ፣ very important እዩ። ቤተ መቕደስ ናይ ኣይሁድ ነይራ እያ። ካህን ሓደ ግዜ ብዓመት ክኣቱ ነይሩ እዩ ኣብቲ ዘመንቲ። ኣብ ዘመኖም ዝኸውን ዘሎ እናረኣዮም እታ መቕደስ ከም ዘይፈረሰት እና ንዓይ ንዓኻትኩም ቱፋ እዩ ንምርድኡ። ኣለኹም ዶ ምሳይ? ካልኣይቲ እቲ መሰረታዊ ናይ ሓድሽ ኪዳንን ናይ ብሉይ ኪዳንን ለውጢ፣ መሰረታዊ ለውጢ ማለት እዩ። ኣብ ብሉይ ኪዳን ሓደ ሊቀ ካህን ኣብ ዓመት ወይ ክመውት ወይ ክኣቱ ናብ መቕደስ ናይ ምእታው ኣክሰስ ነይርዎ። ኣለኹም ዶ ምሳይ? ክርስቶስ የሱስ ሞይቱ ዋጋ ከፊሉ መርገም ኮይኑ መስዋዕትነት ምስ ተሰውአ ግና ነፍሲ ወከፍ ኣማኒ ሓድሽ ኪዳን፣ ሃለሉያ፣ ነፍሲ ወከፍ፣ ኣለኹም ዶ ምሳይ? እቲ ብክርስቶስ የሱስ ዘሎ ሰብሲ ናብ ህልውና ኣምላኽ ናይ ምእታው ዕድል ተዋሂብዎ። ብዘይ ማእኸላይ ማለት እዩ። ኣለኹም ዶ ምሳይ? ብዘይ ማእኸላይሲ ኣብ ህልውና ኣምላኽ ናይ ምእታው። ሓደ ካብቲ ፍልልይና ማለትሲ ኣብ መንጎቶም ናይ ኦርቶዶክስን ናይ ካቶሊክን ናይ ኢቫንጀሊካል ሰርክል ዘለና ፍልልይሲ እንታይ እዩ እንድሕር ኢልኩምኒ፣ ንሕና ኣማኒ ናይ ክህንነትን ናይ መንግስትነትን ብቕዓት ተዋሂብዎ እሞ ብግሉ ናብ ኣምላኽ ኣትዩ ድምፂ ኣምላኽ ናይ ምስማዕ እንታይ ኣለዎ? ኣክሰስ ኣለዎ። ብዘይ ማእኸላይ ማለት እዩ። እቲ ቁም ነገሩ ንለማመዶ ዘለና ንሱ እዩ። ኣለኹም ዶ ምሳይ? ሓንቲ ነገር ድርበይ ከብለኩም እግረ መገደይ ማለት እዩ። ሰብ ኣብ ህልውና ኣምላኽን ኣብ እምነትን ተደይ ሃልዩ ኣብ ዓመፅ እንድዩ ዝነብር። ሰብ ኣብ ዓመፅ እንድሕር ዝነብር ሃልዩ ደፋር እዩ ዝኸውን። ዓመፅ ኣባኻ እንታይ እዩ ፕሮዳክት ዝገብር? ደፋር እዩ ዝገብረካ። ንኣምላኽን ናይ ኣምላኽ ነገር እንታይ ክትገብር ይገብረካ? ክትዳፈር ይገብረካ። ኣለኹም ዶ ምሳይ? እምነት ግና ኣብ ውሽጥኻ ትብዓት እዩ ዝወልደልካ። ሕጂ ብዛ ቃል እዚኣ ንዓይ ንዓኻትኩምን እታ ኣብ መስቀል ዝተሰርሐ ስራሕ ብምእማንና ነዚ እምነት እዚ ኣብ ውሽጥና ስለ ዝሓደረሲ እዛ እምነት እዚኣ ናብ ኣምላኽ ናይ ምእታው ትብዓት እንታይ ትገብረና ማለት እዩ? ትህበና። ኣሜን ዶኒ? ኣክሰስ እስከ በሉ። ዘመን እንታይ ኢና በፂና ዘለና? ዘበን ኣክሰስ። ቴሌፎንካ ብምንታይ ትኣቱ? ብኣክሰስ። ኣለኹም ዶ ምሳይ? ገዛውቲ ብምንታይ እዩ ዝኣቱ? ከምኡ ሰሚዐ ሎም መዓልቲ ኣክሰስ ስለ ዝነበረኩም ተዓፂኩም ነይሩ ዝኸዛ ምሽ? ሓቀይ ምሽ? ዝኾነ ይኹን ነገር ክትኣቱ እንታይ ይሓተካ እዩ ኣብዚ ሕጂ እዋን? ኣክሰስ ክሓተካ እዩ። ሕጂ ኣብ ብሉይ ኪዳን ዝነበሩ ኣመንቲ ናብ ኣምላኽ ንምእታው that's why እዮም ረኣይን ሓላማይን ነይርዎም። መስዋእቲ ሒዞምሲ ኣምላኽ እንዶ ሕተተልና ኢሎም ናብኡ እንታይ ይገብሩ ነይሮም? ይመፁ ነይሮም። ሓቀይ ዶኒ? ንሕና እኮ ሓደ ሓደ ግዜ ኣብ ሓድሽ ኪዳን ዲና ዘለና፣ ኣብ ብሉይ ኪዳን የደናግረካ እዩ። ሓቀይ ምሽ? ትኬት ቆሪፁ ትንቢት ክሰምዕ ኣዲስ ኣበባ ይኸይድ ካብ ዝሰብ ኣለኹም መሰል? ከምኡ ደይኮነን ዝግበር ዘሎ። ምክንያቱ እሱ ስለ ዝኣምን እዩ ሰብ ንዑ ዝለማመድ ዘሎ። ኣብ ብሉይ ኪዳን ዝነበረ ልምምድ እዩ ንሱ። ሕጂ ግና ክርስቶስ የሱስ ተሰዊእልካ እዩ። ኣሜን ዶኒ? ክርስቶስ የሱስ ተሰዊእልኪ እዩ። ክርስቶስ የሱስ ተሰዊእለይ እዩ። ንስኻ ነቲ ሞት በጃነቱ እንድሕር ኣሚንካ፣ ርትዒ ኣብ ውሽጥኻ እንድሕር ሓዲሩ፣ መንፈስ ቅዱስ ምስ መንፈስካ ኮይኑ ተቐዲስካ ኢኻ፣ ናይ ኣምላኽ ኢኻ፣ ውሉድ ኢኻ ዝብል ምስክር ኣብ ውሽጥኻ ይምስክረልካ እንድሕር ሃልዩ፣ ኦ ሃሌሉያ፣ ኣብቲ ሓደሽ መገዲ ናይ ጎይታ ትመላለስ እንድሕር ሃሊኻሲ፣ ኣብ ገዛኻ ኮንካ ድዩ፣ ኣብ መገዲ ኮንካ ድዩ፣ ኣብ ቸርች መጺኻ ዲኻ፣ ኤቭሪዌር ሲ ኣብ ህልውና ኣምላኽ ኣቲኻሲ፣ ኣምላኽ ኣድሂኻዮስ ክዛረበካ ክሰምዖ ዕድል ተዋሂብካ እዩ። This is huge. This is huge. Come on, guys. ጎይታ እንታይ ይጽበ ተልኩምኒ ሲ፣ እቲ ክፈል ዘለዎ ነገር ከፊሉ እንድዩ ጻማ ነፍሱ እዩ ክርኢ ዝደሊ ሕጂ። ኣሜን ዶኒ? እስኪ ከም በልዎ ጣኹም ዘሎ የሱስ እስኪ በልዎ። ጻማ ነፍሱ ክርኢ ዝደሊ እንታይ ማለት እዩ መሲልኩም? ናይቲ ዝኸፈሎ ዋጋ ብምሉኡ ተረዲእዎ ህዝቢ ኣምላኽ እዚ ተጠቃሚ ናይቲ በረኸት። ኣሜን እባኒ። ኣነ ንስኻትኩምን ሲ ብግልና ራ ኣሜን እባኒ። ቀደም ዓመፀኛ ዝነበርካ፣ ቀደም ሓጢኣተኛ ዝነበርካ፣ ናብ ኣምላኽ ክትቀርብ ዕድል ዘይነበረካ፣ ድምፂ ኣምላኽ ክትሰምዕ ኣይኮነን ኣምላኽ እውን ዘይትፈልጦ ዘይትፈልጥዮ ዝነበርክ ሲ ኣብ ህልውና ኣቲኻ ሲ ሰማይን ምድርን ዝፈጠረ እግዚኣብሔር ሲ ኣባ ትብሎ እሞ ውሉደይ ይብለካ። እንታይ ክገብር እንዶ ምርሓኒ ትብሎ እሞኒ በልታ ትኸደላ መገዲ ክምህረካ ይብለካ። ራ ኣሜን እባኒ። ናብ መቕደስ ኣምላኽ ናይ ምእታው ትውዓት ተዋሂብና። ተገርም እዩ። ሓንቲ ካብታ መጽሓፈይ ክጽሕፍ ዝደረኸትኒ ድምፂ ኣምላኽ ምስማዕ ትብል ናተይ ሕቶ ከምኡ ስለ ዝነበረ ድሕሪ ኣብ ዝኾነ እዋን ድምፂ ኣምላኽ ዶ ትሰምዕ ኢኻ? ሪሊ ኣምላኽ ትሰምዖ ዲኻ? ብግልኻ ይዛረበካ ድዩ እግዚኣብሔር? Do you know his voice? ተለልዮ ዲኻ ካብ ካልእ ድምፅታት ፈሊኻ? ከምዚ ናይ ኣቦኻን ናይ ኣዴኻን ድምፂ ዘየደናግረካ ሲ ናይቲ ሰማያዊ ኣቦኻ ድምፂ ሲ ትሰምዖ ዲኻ? በጊዕ ናይ ክርስቶስ ኮንካ ሲ ብድምፁ ዶ ትኣቱ ትወፅእ ኢኻ? ኣብ ከምዚ ዓይነት ህይወት መታን ክትነብር ሲ የሱስ ክርስቶስ ሞት መጃነት መይቱ ቀዲሱካ ሓድሽ መገዲ ከፊቱ ሲ ናብ ህልውና ኣምላኽ ናይ ምእታው። ኧረ ኣሜን እባኒ። ሓንቲ ነገር ሓዞ። እቲ ትምህርቲ ክርስቶስ እንድሕር ብትኽክል ተማሂርናዮ እሞ ብትኽክል ኣሚንናዮ ባዕሉ ትብዓት ክውለድ እዩ ኣብ ውሽጢ። ኧረ ኣሜን እባኒ። እምነት እንታይ እያ ተምፅእ ኢለኩም? ትብዓት እያ ተምፅእ። ክተብዕ ኢልካ ኣይኮንካን ትተብዕ። ኣለኹም ንምሳይ? ክተብዕ ኢልካ ኣይትተብዕን ኢኻ። ኣብቲ ውሽጥኻ ትተብዓሉ ዝኾነ ምግላፅ ምስ ረኸብካ፣ ነቲ ክትተብዓሉ ትኽእል ነገር ምስ ኣመንካ፣ ረድኤት መንፈስ ቅዱስን ሓይሊ መንፈስ ቅዱስን ምስ ተቐበልካሲ ውሽጥኻ ብትብዓት ይመልእ። ኣብ ቅድሚ ኣምላኽ ይኹን ኣብ ቅድሚ ሰብ ናይ ምቕራብ ትብዓት ትረክብ። ብፍላይ ንሕና ማለት ካብ ዓሌት ኣህዛብ ስለ ዝነበርና፣ ካብ ኣምላኽ ርሑቓት ስለ ዝነበርና፣ ካብ ሕጊ ኣምላኽ ርሑቓት ስለ ዝነበርና፣ ካብ ዘርዓ ኣብርሃም ርሑቓት ስለ ዝነበርና ሲ የሱስ ክርስቶስ በቲ ዝገበሮ ስራሕ ካባናን ካብ እስራኤልን ሓደ ሓድሽ ሰብ ፈጢሩ ሲ ኣፍ ደገ ከፊትልና ናብ ህልውና ኣምላኽ ናይ ምእታው። ኧረ ኣሜን እባኒ። ጥዑም እዩ ከዓ ምስ ኣምላኽ ምዃን። ኧረ ኣሜን እባኒ። ሲምፕሊ ኣብ ህልውንኡ ምልኣት ሓጎስ ኣሎ። ኩሉ ግዜ ከም ዝብለኩም ደጋጊመ ብዝኸድክዎ ዝዛረቦ ንብሎ ነገር ኣሎ። ተኣማሚንና ብፍልጠትና ድዩ ብመጽናዕትና ድዩ ሰባት ኣማኺሮምና ድዮም ተደፋፊእና እሞ ሓደ ነገር ንውስን እሞ ዘይቅኑዕ ይኸውን። ሽዑ እንታይ ንገብር? ንጠዓስ። ሓቀይ ምሽ? እዚኣ ዝበልኩላ መዓልትስ መልሓሰይ እንታይ ዘይትኸውን ነበረት፣ ዘይትቑረጽ ነበረት ንብል ምሽ? ሓቀይ? ነብዚኣ ዝኸድኩላ መዓልትስ እግረይ እንታይ ዘይትኸውን ስብር ዘይትብል ነበረት። እዚኣ ዝገዛእኩላ መዓልትስ ገለ ዘይ ጣዕሳ ብጣዕሳ ንኸውን። ምኽንያቱ ከነማኽሮ ምስ ዘለና ነገር ተማኺርና ኢና፣ ወይ ምስ ርእስና፣ ወይ ምስ ሰባት፣ ወይ ምስ ገለ። ምስ ኣምላኽ ተማኺርና፣ ምስ ሓሳቡ ተማኺርና ዝገበርናዮ ነገር ግን ብፍጹም ኣየጣዕሰናን እዩ ኣብ ዘመን። ኣሜን ዶኒ? ምስ ኣምላኽ ተማኺርካ ዋላ ዋጋ የኽፍልካ እኳ፣ ዋላ ዋጋ የኽፍልካስ ኣየጣዕሰካን እዩ ኣብ ውሽጡ። ሕጂ እንታይ ዝብለና ዘሎ? ኣብ ሓድሽ ኪዳን ክርስቶስ የሱስ ከፊትልና ዘሎ ኣክሰስ ብሉጽ ኣክሰስ እዩ። ኧረ ኣሜን እባኒ። እሞ ናይ ብሉይ ኪዳን መገዲ ዲኻ ትኽተል ትደሊ? ሕጂ ንሓድሕድና ኣይንጸላለ፣ ንሓድሕድና ኣይንደጋገፍ፣ ኣምላኽ ኣይዛረብን እዩ ኣብ ማእኸልና፣ ብሰብ ገይሩ ኣይዛረብን እዩ ኣይኮንኩን ዝብል ዘሎ። That's not my message። እቲ ፋንዳሜንታል ዝኾነ ትሩዝ ግና ከም ኣመንቲ ናይ ሓድሽ ኪዳን ዕድል ሂብና ኣሎ እግዚኣብሔር። ኧረ ኣሜን እባኒ። ዕድል ሂብና ኣሎ እሞኒ በቃ ክርስቶስ የሱስ እቲ ደገ ከፊትካዮ ኢኻ። ናብ ኣቦይ ክኣቱ፣ ካብኡ ክሰምዕ፣ ኣብኡ ክውዕል፣ ብኡ ክሕጎስ፣ ኣብ ህልውንኡ ክጸግብ ሲ ነዚ ኣፍ ደገ እዚ ከፊትካለይ ኢኻ ኢልና ሲ ተጠቀምቲ እዚ በረኸት እዚ ክንከውን። ኦ ጎይታ ንዓይ ይደግፍ፣ ንዓኹም ይደግፍ። ሮሜ 5:1፣ እምበኣርሲ ብእምነት ካብ ጸደቕና፣ ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃልወና። ኣብቲ ቦኽሪ ጽሑፍ ሰላም ይሃልወና ኣይኮነትን ትብል፣ ሰላም ኣሎና። ሰላም ኣሎና እስከ በሉ። ምስ ኣምላኽ እንታይ ኣለና? ሰላም ኣለና። ምኽንያቱ እቲ ምስክር ኣብ ውሽጥና ስለ ዘሎ፣ ስለ ዝነጻሕናን ዝተቐደስናን፣ ስለ ዝደሓና ኣምላኽ ዝተመስገነ ይኹን። ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና፣ ብተስፋ ክብሪ ኣምላኽ እውን ንምካሕ ኣለና። ናብዚ ዘለናዮ ናይ ጸጋ ዓለም፣ ናብዚ ዘለናዮ መንፈሳዊ ዓለምሲ ብእምነት ኢና ናይ ምእታው ዕድል ረኺብና ዘለና። ክብሪ ንጎይታ ይኹን። ራብዐይቲ፣ ዓብዪ ሊቀ ካህን ካብ ዝህልወና። ኧረ ኣሜን እባኒ። ዓብዪ ሊቀ ካህን ኣሎና ኢሉ። ኧረ ኣሜን እባኒ። ሕጂ ሓንቲ ካብታ ክርስቶስ ድሕሪ ትንሳኤኡ ዝዓዮ ዘሎ ዕዮ፣ ኣብ ሰማያት ኮይኑ ዝዓዮ ዘሎ ዕዮ ብዙሕ ኣሎ እሞ፣ ኣነ ሰለስተ ነገር ሎም መዓልቲ ክዛረብ። ተቐዳመይቲ፣ ኣበሳ ዘይብሉ፣ ሓጢኣት ዘይብሉ፣ ንጽህና ዝተመልኦ፣ ቅድስና ዝተመልኦ ስለ ዘድለየ፣ ክርስቶስ የሱስ ድማ ከምኡ ኮይኑ ስለ ዝተረኽበ፣ ንዓና ሊቀ ካህንና እዩ ክርስቶስ። ከምዚ ዝመሰለ ክፍኣትን ርኽሰትን ዘይብሉ፣ ካብ ሓጢኣት እተፈለየ፣ ካብ ሰማይ ከኣ ልዕል ዝበለ ቅዱስ ሊቀ ካህን ኣድለየና ይብል። ኣሜን እባኒ። ኧረ ኣሜን እባኒ። ንሕና ትምህርቲ ምምላድ ንኣምን ኢና። ዝማልደልና መን እዩ ንዓና? የሱስ ወዲ ኣምላኽ እዩ። ኧረ ኣሜን እባኒ። ኣብ ሳም ፖይንት ግዲ የብልኩምን፣ ስሌኻ ዝማልድ ወዲ ኣምላኽ ኣሎ። ጽብብ ክብለካ ከሎሲ ድኻምካ ዝርድኦ፣ ትሓልፎ ኩነታት ዘንብብ፣ ብዘይ ቋንቋ ብርሑቕ ዘስተውዕል፣ ስሌኻ ዝጀመርካዮ ክትውድእ ገጹ ስጋብ እትርኢ ስሌኻ ዝማልድ ሊቀ ካህን ኣለካ። ዋው፣ ዋው፣ ዋው። ለይትን መዓልትን ብኡ ኣቢሎም ናብ ኣምላኽ ክመጹ ስለ ዘለዎም፣ ለይትን መዓልትን ከየዕረፈ ስሌና እንታይ ዝገብር? ዝማልድ። ሃሌሉያ። ኧረ ኣሜን እባኒ። ኣብ ሰማይ ኮይኑ ክርስቶስ ንዓና ይማልደልና ኣሎ። ድሕሪ ትንሳኤኡ ኢየሱስ ክርስቶስ ኣብ ሰማይ ጠበቓ ኮይኑልና ኣሎ። ኧረ ኣሜን እባኒ። የሱስ ጠበቓ እዩ እስከ በሉ። እሞ የሱስ ሊቀ ካህንና እዩ፣ የሱስ ጠበቓና እዩ። ያሃ ቨሪ ኢምፖርታንት እያ። ኣቱም ደቀየ ኢሉ ሃዋርያ ዮሃንስ ማለት እዩ። ኣቱም ደቀየ፣ ሓጢኣት ምእንቲ ከይትገብሩ እዚ ጽሕፈልኩም ኣለኹ። ሕጂ የሱስ ሞቱን መስዋዕትነቱን ክገብር እንከሎ፣ ክቕድሰና ከሎ፣ ቅዱስ መንነት ክበና ከሎ፣ እዛ መጽሓፍ እዚኣ ክትጽሓፍ ከሎ ምስቲ ግኖስቲክ ዝበሃል እቲ ናይ ሊበራሊዝም ትምህርቲ፣ ሰብ ኢቭል እዩ፣ ማተር ስለ ዝኾነ፣ ስለዚ ብስግኡ ዝገብሮ ሓጢኣት ዘበለ ኩሉ ንመንፈሱ እንታይ ይገብሮን እዩ? ኣይውክሎን እዩ። You can live ከም ዝደለኻዮ፣ ከም ድላይካ ንበር፣ ብደገ ትገብሮ ነገር ኣይውክለካን እዩ ኣብ ዝብል ትምህርቲ፣ ኣብዚ ዓይነት እዚ ሽግር ኣትዎም ኣብቲ ቤተ ክርስቲያን ንዑ ዲል ክገብር ኢሉ ይጽሕፎ ዘሎ። እንታይ ይብሎም ኣሎ መሲልኩም? ኣምላኽ ዝቐደሰናስ ከም ድላይና ክንነብር ኣይኮነን። ኣለኹም ዶ ምሳይ? ዝቐደሰና ክንቅደስ ምእንቲ እዩ። ዘጽደቐና ብጽድቂ ክንነብር ምእንቲ እዩ። ዘንጽሃና ብንጽህና ክንነብር ምእንቲ እዩ። ስለዚ ምድሓንሲ ናይ ሓጢኣት ላይሰንስ ኣይህበካን እዩ ዝብል ዘሎ። ትምህርቲ ጸጋ፣ ትምህርቲ ምድሓን፣ ትምህርቲ ቅድስና፣ ትምህርቲ ናይ ክርስቶስ ሲ ሓጢኣት ኣይትግበሩ እዩ። ኣለኹም ዶ ምሳይ? እንታይ ኣይትግበሩ እዩ? ሓጢኣት ኣይትግበሩ እዩ። ግን ይፈልጥ እዩ ጎይታ። ኣለኹም ዶ ምሳይ? ድኻምና ይፈልጥ፣ ናብራና ይፈልጥ። ከምዚ ኢሉ ሽዑ፣ ደቀየ፣ ሓጢኣት ምእንቲ ከይትገብሩ እዚ እንታይ ገብረልኩም ኣለኹ? እጽሕፈልኩም ኣለኹ ኢሉ። ሓደ ካባኻትኩም ሓጢኣት እንተገበረ ግን ኢሉ። ኣለኹም ዶ ምሳይ? The end of the world ኣይኮነን። ኣለኹም ዶ ምሳይ? ብገለ ሜስኣፕ እንድሕር ኮንካ፣ ክንደይ ዘይንወድቕ። ንሕና ዘይ ሕጂ እቶም ወለዲ ብጣዕሚ ክንጥንቀቐላ ኣለና። ንሕና ክንደይ ድዋዕዋዕ ኢልና ኣብዚ በጺሕና ሲ፣ እቶም ደቅና ንእሽተይ ጌጋ ክጋገዩ ኣይነፍቅደሎምን። ሓቀይ ዶኒ? ክንደይ ኣባላሽኻ እንዲኻ ኣብዚ በጺሕካ ዘለኻ? ኣለኹም ዶ ምሳይ? ክንደይ ድዋዕዋዕ ኢልካ እንዲኻ? ብፍላይ ናይ እዚ ሎሚ ተዝኸውን፣ ማ፣ ከምዚ ሕጂ ሪከርድ ዝኸውን፣ ማ፣ ፋይል እንዳምፅኡ፣ ኣፍተር ፋይል፣ ኣፍተር ፋይል፣ ኣፍተር ፋይል እንዳገበሩ ከለዉ ስኒ፣ መዓት፣ መዓት፣ መዓት ርእስና ከድነና ዝኽእል ነገራት ኣብ ህይወትና ኣሎ ማለት እዩ። ኣለኹም ዶ ምሳይ? ግን ሓደ መሰረታዊ ነገር እየ ክነግረኩም ደልየ ዘለኹ። ጎይታ ላይሰንስ ኣይሃበናን። ኣለኹም ዶ ምሳይ? ከምዚ ዝበልኩኹም ዓመፅ እንታይ እዩ ዘምፅእ? ድፍረት እዩ ዘምፅእ። ዓመፅ ድፍረት ስለ ዘምፅእ፣ ምስ ኣምላኽን ምስ ሕጊ ኣምላኽን ትዳፈር እንድሕር ሃሊኻ፣ መጀመርታ ትገብሮ። ኣለኹም ዶ ምሳይ? እቲ ዝተዋህበካ ዕድል ተዘይተጠቂምካሉ፣ ልብኻ ይተርፍ። ኣለኹም ዶ ምሳይ? ዝተዋህበካ ዕድል ተዘይተጠቂምካሉ፣ ውሽጥኻ እኩይ ዘይኣምን ይኸውን። የዕሽወካ፣ የትረካ፣ እኩይ ልቢ ይህበካ። And then at the end of the day ከዓኒ ብልብኻ፣ ዓሻ ብልቡ እዩ እንታይ ዘይከውን? ዘይኣምን። ብልብኻ ዘይኣምን ትኸውን። ሳልሳይ ምዕራፍ ዕብራውያን ንሱ እዩ ዝምህረና። ኣለኹም ዶ ምሳይ? ሕጂ እግዚኣብሔር ሲ፣ እዚ ሕጂ ነብዕሎ ዘለና በዓላት ክርስቶስ የሱስ ዝገበሮ ንዓይን ንዓኻትኩምን ሲ መሰረታዊ ለውጢ ኣብ ውሽጥና ኣቐሚጡ እዩ። ነዚ ኢና ክንኣምን ዘለና። ሓድሽ እንመላለሰሉ መገዲ ድማ ከፊትልና እዩ። ኧረ ኣሜን እባኒ። ንነገራት ከድሕቐና ዝኽእል ናብ ህልውና ኣምላኽ ክንኣቱ ድማ ኣለኹም ዶ ምሳይ? ኣብ ዝሓለፈ እዋን እንዳ ኣብ ቸርች ከም ዝብሎም ነይረ። ማለትሲ፣ እዚ ላይፍ ጽቡቕ እንድዩ፣ ብላይፍ ምክትታል ብጣዕሚ ጽቡቕ እዩ። ግን መተካእታ ናይዚ ብሓንሳብ ንገብሮ ዘለናስ ኣይከውንን። ኣለኹም ዶ ምሳይ? በዚ ላይፍ ኣነ ሰዲደ ቅዱስ ቁርባን ኣይህቦን እየ ንሓደ ሰብ። ኣለኹም ዶ ምሳይ? ቅዱስ ቁርባን ክካፈል ድሕር ኮይኑ ናበይ ክመጽእ ኣለዎ? ብዙሕ መተካእታታት ነገር ጌርናሉ ኣለና። ኣለኹም ዶ ምሳይ? More than enough ዝኾነ፣ ሃለሉያ። ኣምላኽ ኣሎ ቤትካ። ኣምላኽ ኣሎ ኣብ ውሻጠኻ። መኪና ክትዝውር ከለኻ ኣምላኽ ኣሎ። ታክሲ ክትዝውር ከለኻ ኣምላኽ ኣሎ። ኣብ ኦፊስ ክትከውን ከለኻ እግዚኣብሔር ምሳኻ ኣሎ። ኧረ ኣሜን እባን። ሰማይ ንዓኻ ርሑቕ ኣይኮነን። እስከ ከምኡ በልዎ ጣኹም ዘሎ ሃለሉ። ክርስቶስ የሱስ ሰማይ ናባናስ ቀረባ ክኸውን ገይርዎ። ስለዚ በዛ ዓይነት ህይወት ንነብር እንድሕር ሃሊናሲ፣ ሊቀ ካህንና ጥራይ ዘይኮነስ ጠበቓና ኮይኑ እዩ። ግን ጠበቓና ዝኸውን ኣብ ብርሃን ክንመላለስ ምእንቲ እዩ። ግን ሓንቲ ዓባይ ነገር ክነግረኩም፣ ሓጢኣት እንድሕር ጌርካ፣ እንድሕር ደኺምካ፣ ካብ ቤት ኣምላኽ ኣይትጥፋእ። ኣብ ኣሕዋት እንታይ ትግበር ኢኻ? ኣይትጥፋእ። መድሃኒት ካብዚ እዩ ዘሎ። እዚ ሓጢኣተኛታት ናይ ዝነበሩ ምሕረት ናይ ዝተገብረሎም መእከቢ ቦታ እዩ። ኣለኹም ዶ ምሳይ? ተሰሪሖም ናይ ዘይተወድኡ ቅዱሳን፣ ናብ ፍጽምና ኣምላኽ ናብ ዝዓብዩ ዘለዉ ቅዱሳን መእከቢ ቦታ እዩ። ክብሪ ንጎይታ ይኹን። ስለዚ ጸላይ እንታይ ዝገብረካ? ደፊኡ፣ ደፊኡ፣ ደፊኡ ክትጋገ እሞ ገብረካ። ደሓር እታ መድሃኒትካ ከይትቕበል ድማ ክትርሕቕ ድማ ገብረካ። ግን ጠበቓ ኣለኒ እስከ በሉ። ሕጂ ጠበቓኻ ስለ ዘሎሲ ብንስሓ ናብ ኣምላኽ ተመለስ ኢኻ። I'm sorry እግዚኣብሔር ዝበዲለ ኣለኹ፣ ዝሓጥየ ኣለኹ ኢልካ ስኒ ክርስቶስ የሱስ ንሓጢኣትካ ኣብ ባሕሪ ምርእስኻ ከእትዎሲ ጠበቓኻ እዩ። ኣሜን እባኒ። ክብሪ ንጎይታ ይኹን። እታ ሳልሳይ ናይ ምእማንና ሃዋርያን ሊቀ ካህንን ኮይኑ ኣብ ሰማይ የገልግል ኣሎ። ኧረ ኣሜን እባኒ። ሙሴ ከም ባርያ ኮይኑስ ንእግዚኣብሔር ፌስፉል ኮይኑ ኣገልጊልዎ እዩ። ኣለኹም ዶ ምሳይ? ኣገልግሎት ሙሴ ብዙሕ ነገር እግዚኣብሔር ኣፕሪሼት ገይርዎ እዩ። ኣለኹም ዶ ምሳይ? ግን ካብ ናይ ባርነት ቦታ እንታይ ኣይገብረካኒ? ኣየውፃካኒ። ናይዚ ሊቀ ካህንና፣ ናይዚ ጠበቓና፣ ናይዚ ሃዋርያና ኣገልግሎት ግን ኣብ ቤት ኣምላኽ ከም ውሉድ ኮንካ ክትነብር እዩ ዝገብረካ። ኣብ ናይ ውልድነት ቦታኻ ኮንካ ክትነብር ይገብረካ። ኣምላኽ ተመስገን። ክብሪ ንጎይታ ይኹን። እሞ ከምዚ ኢሉ፣ ስለዚ ኸዓ ኣቱም ካብ ሰማያዊ ጸውዓ ግደ ዘለኩም ኢሉ፣ ቅዱሳን ኣሕዋተየ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን እንታይ ግበሩ ኢኹም? ኣቕልቡ ኢኹም። ኧረ ኣሜን እባኒ። እታ መሰጅ ብሙሉኣ ተጠቕሊላሲ እሙናት ኩኑ። ኣሜን እባኒ። ኣምላኽ ተስፋ ሂብካ ኣሎ እሞ እግዚኣብሔር ንተስፍኡ ኣይጠሓሰሉን እዩ። ስለዚ ኣብ ተስፋ ኣምላኽ ደው በሉ። ኣብቲ እግዚኣብሔር ተዛረበኩም ደው በሉ። ከምኡ እዩ ዝብሎም ዘሎ። ናይ ክርስቶስ ናይ ሞትን ናይ ትንሳኤን ስራሕሲ እዚ ኩሉ ነገርን ካልእን ገይሩልና እዩ እሞኒ ካህን ኣለና፣ ጠበቓ ኣለና። ናይ ምእማንና ሃዋርያ ድማ ኣብ ሰማይ ኣለና። ሓንቲ ካብታ መስዋእቲ ምስጋና ትብል ትርጉማ እንታይ እዩ? ኣብ እብራውያን ዝዛረቡ ንኣምላኽ ብኸናፍርካ እንታይ ምግባር ማለት እዩ? ምእማን ማለት እዩ። ኣለኹም ዶ ምሳይ? ብኸናፍርካ ንእግዚኣብሔር እንታይ ምግባር? ምእማን። ካብቲ ኩነታትካ ሕልፍ ኢልካሲ እግዚኣብሔር ትዓቢ ካብ ዘለኽዎ ኩነታት። ኧረ ኣሜን እባኒ። ሃዋርያይ ንስኻ ትዓቢ። ቃንዛ ኣለኒ፣ ካብ ቃንዛይ ንስኻ ትዓቢ። ድኻም ኣለኒ፣ ካብ ድኻመይ ንስኻ እንታይ ትገብር? ትዓቢ። ውግእ ኣለኒ፣ ካብ ውግአይ ንስኻ እንታይ ትገብር? ትዓቢ። ዘፈራርሁኒ ኣለኒ፣ ካብቶም ዘፈራርሁኒ ንስኻ እንታይ ትገብር? ትዓቢ። ኧረ ኣሜን እባኒ። እመነካ ኣለኹ ኢልካ እመን። ካልእኻ እንታይ ትብል መሲልኩም? ሃዋርያኻ ዘጽድቖ ዘረባ ጥራይ ትዛረብ። ኧረ ኣሜን እባኒ። ብሞት መስዋእትነቱ ኣነ ቀደም ሓጢኣተኛ ዝነበርኩ ኣብ ውሽጠይ ቅድስና ኣምላኽ ተቐቢለ እየ ትብል። ሃዋርያኻ ኸዓ እንታይ ይብል? ተቐቢሉ እዩ ይብል። ቀደም ዘይንጹህ ርኹስ ሰብ ዝነበርኩሲ ብሞትን ትንሳኤኡን ብመንፈስ ኣምላኽ ተሓጺበን ተቐዲሰን ጸዲቐን ኣብ ቅድሚ እግዚኣብሔር ቅቡል ኮይነ እየ ክትብል ከለኻስ ሃዋርያኻ ኸዓ እንታይ ይብል ማለት እዩ? እወ ቅቡል እዩ። የሱስ ጎይታ እዩ። ከምዚ ኢልና ክንነብር ከለና ግን፣ ግዜ የብለይን፣ ኣርባዕተ ነገራት ተዛሪቦም ኣሎ። ዕዮ ክገድፈልኩም እየ ማለት እዩ። ሕጂ እታ ናይ መጀመርታ ዝብሎም ዘሎ እንታይ ዝብሎም ዘሎ መሲልኩም? እዚ ኩሉ ካብ ተገብረልና ማለት እዩ። ካብ ክፉእ ሕልና እንታይ ግበሩ ኢኹም? ንጹህ ኢኹም። ሕጂ ሓደ ካብቲ ኣብቲ ኢቫንጀሊካል ሰርክል ደርቢናዮ ዘለና እቲ ዝዓበየ ፕሪንስፕል ናይ ሕልና ኣገልግሎት እዩ። ኣለኹም ዶ ምሳይ? ኣምላኽ ኢንተንሽናሊ እዩ ንሕልና ኣብ ሰብ እንታይ ገይርዎ? ኣቐሚጥዎ። ሕልና ማለት ድማ ኣብ ውሽጥኻ ዝቕመጥ፣ ነቲ ቅኑዕ ቅኑዕ ዝብል፣ ነቲ ጌጋ ድማ እንታይ ዝብል? ጌጋ ዝብል ናይ ኣምላኽ ድምፂ። ስለዚ ኣብ ሕልናኻ ዝኸሰካ ነገር እንድሕር ሃልዩ፣ ካብ ማንም ሰብ ክትሕባእ ትኽእል ኢኻ፣ ካብ ማንም ሰብ ክትክወል ትኽእል ኢኻ። ግን ሕልናና ኢሉ እንተዘይ ነቒፍና፣ ኣብ ቅድሚ እግዚኣብሔር ናይ ምቕራብ እንታይ ኣለና? ትብዓት ኣለና። መንፈስ ቅዱስ ኣብ ሓድሽ ኪዳን ሓደ ካብቲ ኣጸቢቑ ንሰብ ዝዛረበሉ መገዲ ብምንታይ እዩ ዝዛረቦ? ብድምፂ ሕልና እዩ ዝዛረቦ። ኣለኹም ዶ ምሳይ? ብድምፂ ሕልና እስከ በሉ። ንድምፂ ሕልናኻ ዓምፂፅካሲ ብራእይን ብትንቢትን ተዛረበኒ ተበልካስ እግዚኣብሔር እንታይ ኣይገብረካኒ? ኣይዛረበካኒ። ስለዚ እንታይ እዩ ዝብለና ዘሎ መሲልኩም ኣሕዋተይ? ምስ ሰብ ኣይኮነን ነገርና፣ ምስ ሕልናና እዩ። ጻዕርና ክኸውን ዘሎ ንሰባት ንምርኣይ ኣይኮነን፣ ሸዋብ ንምግባር ኣይኮነን። ከምኡ ኢለኩም እየ። ሃዋርያ ጳውሎስ ምስዚ ኩሉ ጉይኡ፣ ምስዚ ኩሉ ኣገልግሎቱ፣ ምስዚ ኩሉ ጻዕሩሲ እንታይ እያ ነይራ? ኣብ ቅድሚ ኣምላኽን ሰብንሲ እንታይ ዘይብሉ ሕልና ክህልወኒ። ስለዚ ነገራተይ ምስ ምንታይ እየ ዘተሓዞ ኢሉ? ምስ ሕልና እየ ዘተሓዞ። ኣስዋይ ኢና ንሕልና ንጠንቀቐሉ። ሕልና ደቅና ይነዕርብ። ዓንተወይ ትጽሊ ነይራ፣ ጽቡቕ ጸሎት ትጽሊ ነይራ። ሕልንኦም ክዓርብ ዝገብር ንደቅና። ቀዳሞት ንሕና ኢና ተኸሰስቲ። ሕልና ደቅና ነዕርብ። ኣለኹም ዶ ምሳይ? Come on, guys. Very powerful. ሰብ ይሃሉ ኣይሃሉ፣ ኣብ ቅድሚ ብዙሓት ይኹኑ ኣብ ቅድሚ ውሑዳት፣ ናይ ቫልዩ ሰባት፣ ናይ ክብሪ ሰባት፣ ናይ ንጽህና ሰባት እንድሕር ኮይኖም ሕልና ዘለዎም ሰባት ክኾኑ ኣለዎም። እዚ ንሕልና ኢና ክንኩስኩስ ዘለና። ሕጂ እታ ቀዳመይቲ ኣገልግሎት ሕልና እንታይ ትግበርዎ እዩ ዝብለና ዘሎ? ኣይትደርብይዎ። ስጋኹም እንድሕር ረኺሱ ኸ? ኣብ ስጋኹም እንድሕር በዲልኩም ከ? ኣበሳ እንድሕር ሃልየኩም ከ? He understand። ተሓጸቡ፣ ጽረዩ። እታ ሳልሰይቲ እንታይ ይብሎም ኣሎ? በቲ ዝተረዳእካዮ መጠን። ኣለኹም ለምሳሌ ኣነ ነጊረኩም እየ። ናይ ሎሚ 8 ዓመት ኣብዚ ብዙሕ ግዜ ደጋጊመ እየ። ኦብጀክቲቭ ናይ ምምሃረይ ጎይታ ዝለወጦ ሓንቲ ነገር እያ ኢለኩም እየ። ካብዚ ከይከትፍ ኣለኹም። ንሰብ ዋዕዋዕ ከብሎ ክምህር ይኣኽለኒ ኢሉ። ኣለኹም ለምሳሌ ሰብ ዋዕዋዕ ስለ ዝበለ ኣይኮነን ዝሳገር፣ ዝተረድኦ ሰብ እዩ ዝሳገር። ኣለኹም ለምሳሌ ቃል መንግስቲ ሰሚዑ ዘይተረድኦ ሰብ። ኣለኹም ለምሳሌ ቃል መንግስቲ ሰሚዑ እንታይ ዘይገበሮ ሰብ? ዘይተረድኦ ሰብ። እቲ ሰራቂ ይመጽእ እሞ ኣብኡ ስራሕ ከይሰርሕ ምእንቲ እቲ ቃል መንግስቲ ለውጢ ከየምጽእ ምእንትሲ ይሰርቆ። ብዘይ ለውጢ ድማ ይነብር። That's why እዩ ከም ምብዛሕ ዘመንኩምሲ ኢልዎም። ነዊሕ ዘመን ኢኹም ጌርኩም ኣብ ጎይታ ኢልዎም። እንታይ ክኮን ይግባኣኩም? ግን እቲ ቃል ኣባኻትኩም እንታይ ኣይገበረን? ኣይሰርሐን። ኣይተረዳኣኩምን ኣሎ። ገና ናይ ኣዚለታ ትምህርቲ እየ እንታይ ክገብረኩም ዘለኒ? ክምህረኩም ዘለኒ። ስለዚ ኣብ ምርዳእ ፎካስ ግበሩ እዩ ዝብሎም ዘሎ። ኧረ ኣሜን እባኒ። ጉይይ ካብ ምውዓልሲ ኣብ ምንታይ? ክሳድ ምሓዝ። ጎይታ ባረኩም። እታ ናይ መወዳእታ እዚ ሒዝናዮ ዘለና መገዲ ናይ እምነት መገዲ እዩ። ኣምላኽ ዝሕጎሰሉ ሰብ ናይ እምነት ሰብ ጥራይ እዩ። ኣለኹም ለምሳሌ ንኣምላኽ ዘስምር ሰብ ናይ ምንታይ ሰብ ጥራይ እዩ? ስለዚ ብእምነት ኢኻ ንኣምላኽ ተስምሮ። ነቲ ምህሮ ሓድሽ ኪዳን ብእምነት ኢኻ ኣብ ልብኻ ትቀባበሎ። ኣርባዕተ ነገራት ድማ ግበሩ ኢሉ። ስለዚ ነቶም ሰበኽቲ ኣርእስቲ ገዲፈልኩም ኣለኹ። ኣገልግሎት ሕልና። ኣለኹም ለምሳሌ ንጽሃ ስጋ፣ ምርዳእ፣ ብእምነት ምምልላስ። እግዚኣብሔር ይባርኩም። ኣምላኽና ገይርዎ እዩ። ዘይተፈጸመልና ኣይኮነን፣ ዘይተሰርሓልና ኣይኮነን። እሞ ነዚ ጎይታ ክብሪ ንሃቦ ደኒ። ክብሪ ንስሙ ይኹን። ብተዘዋዋሪ መገዲ እንታይ እየ ዝብል ዘለኹ መሲልኩም? ፈውስናስ ተወዲኡ እዩ። ኣለኹም ለምሳሌ ሕጂ ኣብቲ ገዛና ረብሻ እንድሕር ሃልዩ ሲ ሰላም ክኾነልናስ ጎይታ ሲ ገይርልና እዩ። ጽባሕ ብኡ እየ ክምርቐልኩም። ጽባሕ ነታ ኣብ ሰማርያን ኣብ ይሁዳን ዝነበረት ማሕበር ሰላም ኮነላ። ኧረ ኣሜን እባኒ። ኣምላኽ ኣብ ቤትኩም ሰላም ክገብር፣ ኣብ ህይወትኩም ሰላም ክገብር፣ ኣብ ምእታውኩም ኣብ ምውጻእኩም ሰላም ክገብር፣ እዚ እዩ ጸሎተይ ማለት እዩ። እንተስ ንጎይታ ንባርኮ። ሃሌሉያ። ባርኽዎ እስኪ ንጎይታ። ሃሌሉያ። ሓንቲ ነገር ክነግረኩም፣ ኣይትሕፈሩ ኢኹም። ኣብቲ ውሽጥኹም ርትዒ ዘይብልኩም እንድሕር ኮይኑ፣ ከም ተቐደስኩም፣ ሓጢኣትኩም ኩሉ እግዚኣብሔር ከም ዘንጽሃልኩም፣ ከም ዝተቐበለኩም፣ ውሉድ ኣምላኽ ምዃንኩም ኣብቲ ውሽጥኹም ዘይስምዓኩም፣ ምስክር ዘይብልኩም ተኾይንኩም ሲ ንጎይታ ክቕበሎ ኣለኒ በሉ። ኣሜን ዶኒ? ጎይታ ክቕበለካ ደሊ እየ። እዚ ነገር እዚ ኣብ ውሽጠይ ክህሉ ይደሊ እየ። በዚ ነገር እዚ ክኣቱ ክወፅእ ይደሊ እየ ንበሎ። ሃሌሉያ። ተመስገን ጎይታ። ኣመስግነካ ኣለኹ። እባርኸካ ኣለኹ። ልዕለ ብለካ ኣለኹ። ቅድስና ዝሃብካና ኣምላኽ ተመስገን። እስኪ ቅድስና ዝቐደስካና ካብ ሓጢኣተይ። ሃሌሉያ። ዝቐደስካና፣ ሓድሽ መገዲ ዝኸፈትካለይ፣ ናብ ኣቦ ናይ ምእታው፣ ሃሌሉያ፣ ብቕዓት ዝሃብካና፣ ሃሌሉያ፣ ድምፁ ናይ ምስማዕ፣ ኣብኡ ምስኡ ናይ ምዃን ዕድል ዝኸፈትካለይ እግዚኣብሔር የመስግነካ ኣለኹ በልዎ። ሃሌሉያ። እባርኸካ ጎይታ፣ ተመስገን እብለካ ኣለኹ፣ ልዕለ ብለካ ኣለኹ። ኣታ ብሩኽ ኣምላኽ ተመስገን። ኣንታ ህያው ኣምላኽ ተመስገን። ኣንታ ግኑን ኣምላኽ ተመስገን። ሬፖዳናማሲ ላባራባንዲያ። ተመስገን ጎይታ፣ ተባረኽ በልዎ። ሃሌሉያ፣ ሃሌሉያ። ሓደ ቁሩብ ደቓይቕ ክንጽሊ ኢና። እግዚኣብሔር ይመስገን። ምሳይ በልዋ ነዛ ቃል እዚኣ፣ ነዚ ተማሃርናዮ ትምህርቲ እናሓሰብናሲ ከምዚ ክንብል ኢና፣ ንጎይታ ክንዛረቦ ኢና። ጎይታዬን ኣምላኸይን ተኣምራትካ፣ ንዓይ ዝሓሰብካዮ ሓሳባትካ ብዙሕ እዩ፣ ንኣኻ ዝመስል ኮቶ የልቦን። ክነግረሉን ክዛረበሉን እንተደለኹስ ምቑጻሩ ዘይከኣል ኣዝዩ ብዙሕ እዩ። ሃሌሉያ። ተኣምራትካ፣ ሓሳብካ። Thank you, Jesus. Thank you በሉ። ሃሌሉያ። ተመስገን በሉ። ሃሌሉያ። ህይወትኩም ክልወጥ፣ ናብራኹም ክልወጥ። ሃሌሉያ። እዞም መንእሰያት እግዚኣብሔር ይመስገን። ውግእኩም ዓብዪ እዩ። ፈተናታትኩም ዓብዪ እዩ። ብመዘናኹም ኣብ ቤት ትምህርቲ፣ ብሜድያ፣ ብኻልእ ዝመጻኩም ፈተናታት ዓብዪ እዩ። ስዒርኩሞ ክትሓልፉ ግን እግዚኣብሔር ኣብ ውሽጥኹም መንነት ቅድስና ኣቐሚጡ እዩ። ሳምሃው ብገለ ነገር እንድሕር ተበላሽኩም ድማ ጠበቓ ኣለኩም። መሊሹ ዘዕድል፣ ሃሌሉያ። መሊሹ ደገ ዝኸፍት፣ ድምፁ ክትሰምዑ፣ ሃሌሉያ። ድምፂ ወዲ ኣምላኽ ትሰምዕሉ ሰዓት፣ ናይ ኣምላኽ ነገር ትሰምዕሉ ሰዓት፣ ሃሌሉያ። Thank you, Jesus. ከም ዝበልዎ፣ ንዓይ ንድኹም ካብ ዘይነዓቐ፣ ሓጺቡ ነፍሰይ ካብ ሓቖፈ፣ ዘይስዋኣሉ እንታይ ኣሎኒ፣ ከይዘለሉ እንታይ ሕዘኒ፣ ንሱ እኳ ካብ ጸዋዓኒ። የሱስ እዩ ንጹር መንነተይ፣ ናይ ርእሰይ ዝብሎ ነይብለይ። ንዓይ ንድኹም ካብ ዘይነዓቐ፣ ሓጺቡ ነፍሰይ ካብ ሓቖፈ፣ ዘይስዋኣሉ እንታይ ኣሎኒ፣ ከይዘለሉ እንታይ ሕዘኒ፣ ንሱ እኳ ካብ ጸዋዓኒ። የሱስ እዩ ንጹር መንነተይ፣ ናይ ርእሰይ ዝብሎ ነይብለይ። ኦ ሃሌሉያ! መንነትና፣ መንነት ጽድቅና፣ መንነት ቅድስናና ዝኾነ ጎይታ ነኽብሮ። ሃሌሉያ! ጎይታ ነመስግነካ ኣለና። እታ ፈዋሲት ኢድካ ኣብዚ ጉባኤ እዚ ኣላ። ዝኾነ ይኹን ዓይነት ሕማም ክትፍውስ ትኽእል ኣምላኽ ኢኻ። ክብደትን ተጽዕኖን ካብ ልዕሊ ህዝብኻ ይለዓል። ተስፋ ምቑራጽ ይለዓል። ጸልማትን ዲፕሬሽንን ይወቓዕ። እግዚኣብሔር ህዝብኻ ብሓይሊ ይውጻእ። እግዚኣብሔር ኣምላኸይ ኣብ ውሽጡ ብእምነት ይሓይል እብል ኣለኹ። ህዝብኻ እግዚኣብሔር ኣምላኸይ ብዓወት ይእቶን ይውጻእን እብል ኣለኹ። ጸላኢ ዘምጽኦ ዘበለ ኩሉ ነገር ክስዕረሉ ዝኽእል ኣብ ውሽጢ ህዝብኻ ስለ ዘቐመጥካ ተመስገን። ብነገር ኩሉ ሽምካ ይባረኽ። ሎሚ እግዚኣብሔር ኣምላኸይ ብስጋ ኢየሱስ ክርስቶስ በቲ መጋረጃ ዝተገበረልና ነገር ተዛሪብካና ኣለኻ። ካብኡ ዝተበገሰ ኣብ ህይወትና ለውጥን ሓርነትን ፈውስን ክበዝሕ ይጽሊ ኣለኹ። ንስኻ ትኸብረሉ ብቑዕ ህይወት ክንነብር ይጽሊ ኣለኹ። ብኹሉ ነገር ንስኻ ተባረኽ። ብኢየሱስ ህያው ሽም ኣሜን። ጎይታ የሱስ ይባርኩም። ተባረኹ።